ዕላማኻ ንምብጻሕ ኣዚኻ እንዳጸዓርካ፣ ግን ከኣ ገለ ነገር ዝጎደለካ ከም ዘሎ ኮይኑ ይስምዓካ ዶ? ከምዚ ገለ ዕዉታት ሰባት ጥራይ ዝፈልጥዎ፣ ንዓኻ ግን ዝተሓብኣካ ምስጢር ከም ዘሎ? እቲ ሓቂ ንሱ እዩ። መብዛሕትና ዘይንፈልጦ ምስጢር ኣሎ። ኣብ ዝተፈላለዩ ሓሙሽተ ምዕራፋት ከፋፊልና እቲ ምስጢር እንታይ ምዃኑ ክንዕዘብ ኢና። ንስኻ ንስኺ ብኸመይ ነዚ ምስጢር እዚ ተጠቂምካ ቁጠባኻ፣ ጥዕናኻ፣ ካልኦት ክፋላት ህይወትካን ከተመሓይሽ ትኽእል ክንዕዘብ ኢና። ክሳብ መወዳእታ ምሳይ ጽንሑ። እዚ ጽሟቕ መጽሓፍ ናይታ ዘ ሲክሬት፣ እቲ ምስጢር እትብል ብሮንዳ በርን ዝተጻሕፈት እዩ። እቲ ምስጢር እንታይ እዩ? ኣልበርት ኣይንስታይን፣ ጂም ኬሪ፣ ማይክል ጆርዳን እንታይ ዘመሳስል ነገር ኣለዎ? ኩላቶም እዞም ኣብ ዓውዶም ዕዉታት ሰባት እቲ ምስጢርን ሓይሉን ዝፈልጡ እዮም። ኣይንስታይን ሓደ ግዜ ከምዚ ክብል ተዛሪቡ ነይሩ፣ ኢማጂኔሽን ኩሉ ነገር እዩ። ኢማጂኔሽን ንነገራት ኣብ ርእስኻ ምስኣል ማለት እዩ። ኢማጂኔሽን ስእሊ ናይ ኣእምሮ ኮይኑ፣ ስሕበት ናይቲ ኣብ ህይወት ቀጺሉ ዝመጽእ ነገር እዩ። እቲ ምስጢር በቲ ኣእምሮና ዝውንኖ ሓይሊ ዝቖመ እዩ፣ በቲ ሓይሊ ስሕበት ተባሂሉ ዝጽዋዕ ሕጊ። ምናልባት ድሕሪ እዚ ሓጺር መግለጺ እዚ፣ እዚ ከመይ ኢሉ ክኸውን ይኽእል ኢልካ ትሓስብ ትህሉ። እዚ ክሳብ ዝርድኦ ንዓይ እውን ዓቐብ ኮይኑኒ ነይሩ። ትምኒታትካ ወላ ሓደ ከይገበርካ ናባኻ ክመጹ ክትጽበ ከም ዘይብልካ ርዱእ ነገር ይመስለኒ። ተግባራትካን ሓንጎልካን ብሓንሳብ ዝተተሓሓዙ ምዃኖም ግን ኣይትረስዕ። ጂም ኬሪ ሕጊ ስሕበት ኣብ ግብሪ ከመይ ከም ዝሰርሕ ዓቢ ኣብነት እዩ። ቅድሚ ኣዝዩ ህቡብ ተዋሳኢ ምዃኑ ናብ ሆሊውድ ሂልስ ብምኻድ ኣዝዩ ዓቢ ተዋሳኢ ምዃኑ ኣብ ርእሱ ይስእሎ ነበረ። እዚ ጥራይ ዘይኮነስ ንገዛ ርእሱ ባዕሉ ናይ ከባቢ 10 ሚልዮን ቼክ ከም ክፍሊት ጸሓፈላ። ብሓሳቡን ብተግባራቱን ናይቲ ዕዉትን ሃብታምን ዝኾነ ንሱ ዕላማ ከም ዝበጽሖ ኮይኑ ይነብር ነበረ። ድሕሪ ገለ ዓመታት ኣብ ሓንቲ ነዚ ኣታዊ እዚ ዝገበረትሉ ፊልም ተዋሲኡ። ሕጊ ስሕበት ኣተሓሳስባኻን ስምዒትካን ነቲ ናይ ብሓቂ ህይወትካ ከም ዝፈጥሩ እዩ ዝገልጽ። እዚ ማለት ኣብቲ ኣወንታዊ ወገን ናይ ህይወት ኣተኲርካ ብዙሕ ሓጎስ፣ ዓወት፣ ፍቕርን ኣወንታውያን ተመክሮታትን ክትስሕብ ኢኻ። ብኣንጻሩ ግን ብኣሉታውያን ሓሳባት ዝተኣሰርካ እንተ ደኣ ኾንካ ኣዝዮም ብዙሓት ኣሉታውያን ነገራት ክትቅበል ኢኻ። ሮንዳ ከም ትብሎ፣ ንስኻ እቲ ብብዝሒ ትሓስቦ ኢኻ ትኸውን። ንስኻ እቲ ኣብዚሕኻ ትሓስቦ ኢኻ ትስሕብ። ሕቶ ንዓኻ፣ መብዛሕትኡ ግዜ ብዛዕባ ዓወት ዲኻ ትሓስብ ወላስ ብዛዕባ ውድቀት? ብዛዕባ ካልኦት ሰባት ሰናይ ዲኻ ትሓስብ ወላስ ሕማቕ? ብዛዕባ ዕድላት ዲኻ ትሓስብ ወላስ ብዛዕባ ጸገማት? ሓሳባትካ ፍሪኦም ትሪኦ ዘርኢ ናይ ህይወትካ እዮም። ስርናይ ዘሪእካ ዕፉን ከተእቱ ብፍጹም ዘይከኣል እዩ። ብሉጽ ስራሕ ክትረክብ ከም ዘይትኽእል፣ ንትገብሮ ፈተና ከም ዘይትሓልፎ፣ ቁጠባዊ ኩነታትካ ከተመሓይሾ ከም ዘይትኽእል ምሕሳብ፣ ናብ ዕላማኻ ገጹ ከቕርበካ ብፍጹም ዘይሕሰብ እዩ። ከምዚ ዓይነት ኣተሓሳስባ ንሓንጎልካ ኣሲሩ ኣተሓሳስባኻን ስምዒትካን ብኣሉታ ክጸሉ እዩ። ሓደ ክትፈልጦ ዘለካ ሓቂ ግን ኣሎ። እዚ ሕጊ ስሕበት ብዛዕባ ሓደ ነገር ምስ ትሓስብ ዝኾነ ይኹን ነገር ከይገበርካ ናብ ምሉእነት ይመጽእ ማለት ኣይኮነን። ኣብዞም ዝቕጽሉ ምዕራፋት ሓይሊ ናይዚ ምስጢር ተጠቂምካ ከመይ ጌርካ ህይወትካ ከተመሓይሽ ከም ትኽእል ክንመሃር ኢና። ነዚ ምስጢር ብኸመይ ክትጥቀመሉ ትኽእል? ሮንዳ ከም ትገልጾ፣ እዚ ምስጢር እዚ ኣብ ኣድማስ ዝዓዪ ተፈጥሮኣዊ ስሕበት ኮይኑ፣ እንተስ ብኣፍልጦ ወላስ ብዘይ ኣፍልጦ ንህይወትና ዝጸሉ እዩ። በቲ ንሕና ኣብ ውሽጥና ኣመንጪና ንሰዶ ሓይሊ ማለት ኢነርጂ ዝንቀሳቐስ እዩ፣ ማለት ብመልክዕ ሓሳባትናን ስምዒትናን። ስለዚ ከኣ ኢኻ እንታይ ከም ትሓስብን እንታይ ከም ትምነን ክትጥንቀቕ ዘለካ። ምኽንያቱ ናይ ሓሳባትካን ትምኒትካን መልሲ ክትቅበል ኢኻ፣ ኣሉታ ድዩ ወላስ ኣወንታ ብዘየገድስ። ኣብዛ መጽሓፍ ሮንዳ ነዚ ምስጢር ክንውልዓሉ ዘኽእለና ብዙሕ ቴክኒካት ጠቒሳ ንረኽባ። ቀጺልና ኩላትና ክንገብሮም እንኽእል ገለ ካብኣቶም ክንዕዘብ ኢና። መጀመርታ ምስጋና። ብመንገዲ በቲ ኣብዚ ሕጂ ንውንኖ ዘለና ምምስጋንና፣ ጠመተና ካብቲ ኣሉታን ዋሕድን ናብ ሃብትን ምሉእነትን ክንልውጦ ከም ንኽእል እዩ። ግን ብኸመይ ኢና ብግቡእ ምስጋና ክነሰላስል ንኽእል? ሓደ እዛ ጸሓፊት ትመኽረና ነገር እንተሎ፣ ሓደ ናይ ምስጋና ዳየሪ ወይ ሊስታ ምህላው እዩ። ኣብዚ መዓልታዊ ስለ ዘለዉኻ እተመስግነሎም ነገራት ጸሓፍ። ንኣብነት፣ እዛ መዓልቲ እዚኣ ከም ህያብ ስለ ዝተዋህበትካ ኣመስግን። ጥዑያት ኣዒንትን ኣእዛንን ስለ እትውንን ኣመስግን። ተጽልለሉ ቤት ስለ ዘለካ ኣመስግን። እኹል ዝብላዕን ዝስተን ስለ ዘለዉኻ መዓልታዊ ኣመስግን። ጥዑያት ኣእዳውን ኣእጋርን ስለ እትውንን ኣመስግን። ምናልባት እዞም ነገራት እዚኦም ኖርማል ኮይኖም ክስምዑኻ ይኽእሉ እዮም። እቲ ሓቂ ግን እዚ ኣይኮነን። ጥቕሚ ናይ ኣዒንትኻ ክትፈልጥ እንተደሊኻ፣ ምስ ዓይነ ስውር ተዛረብ። ናይ ማሙቕ ቤትካ ዋጋ ክትርዳእ፣ ብቑሪ እናተገርፈ ኣብ ጎደናታት ዝነብር ሰብ ተመልከት። መዓልታዊ ናይ ምምስጋን ልምዲ ብመልክዕ ጽሑፍ ክትገብሮ ዘይከኣለካ እንተ ደኣ ኮይኑ፣ ካልእ ክትገብሮ እትኽእል ብብሕታውነት በይንኻ ኮፍ ብምባል ሓሳብካ ናብቶም ተመስግነሎም ነገራት ምቕናዕ እዩ። ምስጋና ነቶም ኣብ ህይወት ዘለዉኻ ነገራት ዋጋ ምሃብ ጥራይ ዘይኮነ ዝሕግዘካ፣ ነቲ ትምነዮ ዓይነት ህይወት ክትረክብ እውን ክሕግዘካ እዩ። እቲ ትደልዮ ከም ዝረኸብካዮ ኮንካ ቅረብ። ንኣብነት ሓንቲ ኣዝያ ትስሕበካ ሓዳሽ መኪና ክትገዝእ ደሊኻ ኣለኻ ንበል። ከምኣ ዓይነት መኪና ንሓደ መዓልቲ ተኻሪኻ ትዝውር እሞ ኣዚኻ ትሕጎስን ጽቡቕ ይስምዓካን። ብሓሳባትካን ስምዒትካን ነዛ መኪና ገዚእኻያ ኣለኻ። ነዚ ናብ ተግባር ንምውዓል ድማ ኣድማስ ምሳኻ ኮይኑ ይሰርሕ። ነዛ መኪና ከግዝኣካ ዝኽእል ዕድላትን ምትብባዕን ትረክብ። ናይ ሕልሚ ሰሌዳ ይሃልኻ። ሮንዳ ከም ትመኽሮ ናብ ዕላማታትናን ሕልምታትናን ከነተኩር ዝሕግዘና ናይ ሕልሚ ሰሌዳ ብመልክዕ ስእልታት ከነቕዎም ከም ዘለና እዩ። ሕልምታትካ ብመልክዕ ስእልታት ኣብ ቅድሜኻ ብምዝርጋሕ ናበየናይ ኣንፈት ተምርሕ ከም ዘለኻ ብሓንቲ ቆላሕታ ክትዘኻኸር ኢኻ። ሓደ ናይ ሕልምኻ ሰሌዳ ንምቋም ንዕላማኻን ባህግታትካን ዝውክሉ ዝተፈላለዩ ስእልታትን ካልእን ኣክብ። ንኣብነት ናይ ክትበጽሖ ትብህግ ቦታ ስእሊ፣ ምስ ዕላማኻ ምትእስሳር ዘለዎ ጥቕስታት፣ ናይ ሕልምኻ ወርሓዊ ኣታዊ ብመልክዕ ቁጽሪ። እዚ ሕጊ ስሕበት ንዓኻ ክሕግዝ እውን ይገብር እዩ። ኣቓልቦኻ ናብቲ ትደልዮ ነገር እምበር ናብ ዘይትደልዮም ነገራት ብዘይምግባር። ካልኣይ ምዕራፍ፣ ስእላዊ ምልክት። እዚ ሓሳባትካ ክትሰርዕን ሓንጎልካ ከተረጋግእን ጥራይ ዘይኮነስ፣ ብዛዕባ ኣዚኻ ትብህጎም ነገራት ብኣፍልጦ ትሓልም ስለ ዘለኻ ክትሕጎስ ክገብረካ እዩ። ሮንዳ ከም ትመኽሮ፣ ንዘለና ዕላማ ብዝተኻእለ መጠን ኣነጺርና ክንሓስቦ ከም ዘለና እዩ። ምናልባት ኣብ መጀመርታ ኩሉ ብደቂቕ ክትሓስቦ ከቢድ ክኸውን ይኽእል እዩ። መዓልታዊ እንተ ተለማሚድካዮ ግን ብዙሕ ሓበሬታን ትርጉምን እንዳጸንበርካ ክትከይድ ኢኻ። ነቲ ክትበጽሖ እትደሊ ነገር ቅድሚ ምጭባጥካ ኣብ ኣእምሮኻ ስኣሎ። መዓልታዊ ብዛዕባኡ ንገለ ደቓይቕ ብኣፍልጦ ሕለም። እቲ ካብ ፈጣሪ ዝተዋህበካ ሓያል ኣእምሮ ነዚ ትብህጎ ነገር ናብ ግብሪ ክገሃደሉ ዝኽእል ክትረክብ ክሕግዘካ እዩ። ኩሉ ተፈጥሮ ንዓኻ ንምሕጋዝ እዩ ዝሰርሕ። መብዛሕትኡ ግዜ እንታይ ከም ንደሊ ብንጹር ኣይንፈልጥ ኢና። ብኣንጻሩ ግን እንታይ ከም ዘይንደሊ ንፈልጥ ኢና። እቲ ምኽንያት ብዛዕባ እቶም ናይ ብሓቂ ንደልዮም ነገራት ብዙሕ ኣፍልጦ ስለ ዘይብልና እዩ። ተፈጥሮ ንዓኻ ክድግፍ ምእንታን ግን እቲ ናይ ብሓቂ ትደልዮ እንታይ ምዃኑ ብንጹር ክትፈልጥ ኣለካ። ሮንዳ ከም ትገልጾ፣ እቲ እንኮ ሰባት እቲ ዝደልይዎ ነገር ዘይረኽብሉ ምኽንያት ዝበዝሐ ግዜኦም ኣብ ክንዲ ብዛዕባ ዝደልይዎም ብዛዕባ ዘይደልይዎም ነገራት ክሓስቡ ስለ ዘሕልፍዎ እዩ። ፍረ ክቕየር እቲ ትዘርኦ ዘርኢ ቀይር። ገለ ነገር ክንቅይር ኣብ ንሓስበሉ ግዜ ነቲ ናይ መወዳእታ ውጽኢት ኢና ክንቅይር ንፍትን፣ ኣብ ክንዲ ነቲ ሱር ናይቲ ነገር። ንኣብነት 3 ዶላር ንኽትዕቅብ ሰዓታት ካብ ግዜኻ ተጥፍእ። ዓብን ነባርን ለውጢ ንምምጻእ ግን ነገራት ካብ ሱሮም ክንቅይሮም ክንክእል ኣለና። ንኣብነት ብኸምዚ መልክዕ እስከ ንሕሰብ። ኣብ ግራትካ ሓንቲ ናይ ኣራንሺ ገረብ ተኺልካ ኣለኻ ንበል። እዛ ገረብካ ክትፈሪ ጀሚራ ኣላ። እቲ ጸገም ግን እቲ ተፍርዮ ኣራንሺ ኣዝዩ ደቂቕን መጺጽን ኮይኑ ረኺብካዮ። ንስኻ ግን ገዘፍትን ምቁራትን ፍረታት ኢኻ ተጸቢኻ። ነዚ ንምቕያር ኩሉ ዝከኣለካ ትገብር፣ ለውጢ ግን የለን። ብሰንኪ ኩነታት ኣየር እዩ ትብል። እቲ ጠንቂ ግን ኩነታት ኣየር ኣይኮነን። እንታይ ደኣ እቲ ጠንቂ ሰራውር ናይታ ገረብ እዩ። ገጀፍቲ ፍረታት ከፍሪ ዘኽእሎ እኹል ማዕድን ክረክብ ኣይከኣለን። ንሕና እቲ ናይ ኣራንሺ ገረብ ኢና፣ ውጽኢታትና ድማ ናይ ኣራንሺ ፍረታት ማለት እዩ። ኣብ ክንዲ ኣብቶም ኣብ ደገታት ዘለዉ ጽልዋታት ምትኳር፣ ኣብቶም ንህይወትና ዘቑሙ ሰራውር ከነተኩር ኣለና። ኣብ ናትና መዳይ ሰራውርና ሓንጎልና፣ ኣተሓሳስባና፣ ትምኒታትናን ርድኢታትናን እዮም። ንብዙሓት ሰባት እዚ ነገር እዚ ሓቅነት ዘይብሉ ኮይኑ ክስምዖም ይኽእል እዩ። ግን እዚ ብፕላሴቦ ኢፌክት ከም ኣብነት እንተወሲድናዮ፣ ሓሳባትና ማዕረ ክንደይ ሓያላት ምዃኖም ክርድኣና ክጅምር እዩ። ተመራመርቲ ሓይሊ ሓሳባትን እምነትን ንምርዳእ ንሕሙማት ኮነ ኢሎም ኣብ ክንዲ እቲ ዝግብኦም መድሃኒት ካልኦት ነገራት ብመልክዕ መድሃኒት ኣምሲሎም ሂቦም። እቶም ሕሙማት መድሃኒት ናይ ሕማምና ወሲድና ኢና ኢሎም ስለ ዝኣመኑ ጥዕንኦም ብዝዕቀን መልክዕ ክመሓየሽ ተዓዚቦም። እዚ ሓሳባትና መርገጺታትናን ኣብ ህይወትና ማዕረ ክንደይ ጽልዋ ከም ዘለዎም እዩ ዘርኢ። ስለዚ ኣተሓሳስባናን መርገጺታትናን ማለት እቶም ሰራዊር ናይ ህይወትና ክንቅይሮም እንተኽኢልና ዓበይትን ብሉጻትን ውጽኢታት ከነመዝግብ ኢና። ኣዝዩ ዓብን ምቁርን ኣራንሺ። እዚ ንገዛእ ርእስና ኩሉ ግዜ ኣወንታ ጥራይ ክትሓስብ ክንግድዳ ማለት ኣይኮነን። እንታይ ደኣ ንኣሉታውያን መርገጺታትን ልምድታትን ኣለሊና ምቕያር ማለት እዩ። እቲ ምስጢር ናይ ገንዘብ። ክንደይ ግዜ ናብቶም ወርሓዊ ትኸፍሎም ሕሳባት ከም ክራይ ገዛ፣ ናይ ልችን ካልእን እንዳጠመትካ ንመጻኢየይ ዝኸውን ወላ ሓንቲ ሳንቲም ሴቭ ክገብር ኣይክእልን እየ ኢልካ ትሓስብ። ሮንዳ ከም ትብሎ ከምዚ ዓይነት ኣተሓሳስባ መሊስና ናብቲ ዋሕዲ ናይ ገንዘብ ከም ነተኩር እዩ ዝገብረና። እዚ መሊስና ኣዝዩ ውሑድ ገንዘብ ከም ንስሕብ እዩ ዝገብረና። ብዙሕ ገንዘብ ናብ ህይወትና ንምስሓብ ካብዚ ናይ ዋሕዲ ኣተሓሳስባ ርሒቕና ናብ ብዙሕነት ክንቅይሮ ኣለና። ኣብ ክንዲ ናብቲ ዝጎደለና ጥራይ ነተኩር፣ ናብቲ ዘለና ክንጥምት ኣለና። በቲ ኣብ ኢድና ዘሎ ጸጋ ነመስግን እሞ ኣብዚሑ ክውስኸና እዩ። ገለ ሓገዝቲ ምኽርታት ካብዛ መጽሓፍ፣ ኣቓልቦኻ ናብ ብዙሕነት ይኹን፣ ኣብ ክንዲ ናብ ዋሕዲ ናይ ገንዘብን ዕድላትን ጥራይ። ኣተሓስባኻን ኣዘራርባኻን ብዛዕባ ገንዘብ ቀይሮ። ንኣብነት ገንዘብ ዝጸልእ ሃብታም ኣይክትረክብን ኢኻ። በቶም ኣብ ኢድካ ዘለዉ ትውንኖም ነገራት ኣመስግን። ብዙሑ ብዘየገድስ በቲ ክሳብ ሎሚ ኣብ ህይወትካ ዘእተኻዮ ገንዘብ ኣመስግን። ሃብትን ብዙሕነትን ኣብ ሓንጎልካ ሰኣሎ። ብዛዕባ እቲ ትብህጎ ጸጋን ብዙሕነትን ሓደ ንጹር ዝኾነ ስእሊ ይሃልኻ። ኣብ ርእስኻ እቲ ሕልምኻ ንምግሃድ ዘድልየካ ብዝሒ ገንዘብ ከም ዝወነንካዮ ቁረጾ። ነዚ ውሽጣዊ ስእሊ ብዝተኻእለካ ህያው ከም ዝመስል ግበሮ። ነዚ ስምዒት እዚ ኣስተማቕሮ። ነቲ ትብህጎ ከም ዝወነንካዮ ኮንካ ቅረብ። ብገዛ ርእስኻ ርጉጽ ኩን። ምስ ራእይኻን ዕላማታትካን ምምስሳል ዘለዎም ሰባት ተራኸብ። ብትግሃት ዕየ። እዚ ኣብ ክንዲ ብዙሕ ሓጎስ ዘይህበካ ስራሓት ምዕያይ፣ ዝምስጡኻን ምስ ራእይኻ ምትእስሳር ዘለዎም ስራሓት ምስራሕ ዘጠቓልል እዩ። እዚ ሓደሽቲ ክእለታት ክትምሃር፣ ሓደሽቲ ሞያ ምምሃርን ካልእን ዘጠቓልል ክኸውን ይኽእል እዩ። ምስጢር ናይ ጥዕና። ኣካላትና ባዕሉ ክሓዊ ዘኽእሎ ዘደንቕ ክእለት እዩ ዝውንን። ኣካላት ናይ ደቂ ሰባት ኣዝዩ ዝተሓላለኸ ግን ከኣ ንዓይን ንዓኻን ብህይወት ክንቅጽል ብስምረት ዝሰርሕ ዓቢ ዝኾነ ሲስተም ዝሓዘ እዩ። ኣብ ንሓመሉ ወይ ንጉድኣሉ ግዜ ናይ ባዕሉ ናይ ምክልኻል መስርሕ ይጅምር። እዚ ካብ ፈጣሪ ዝተዋህበና ድንቂ ዝኾነ ኣካላት ዝተጎድአ ክፍሊ ኣካላት ባዕሉ የሕውን ቃንዛ የጉድልን። እዛ ጸሓፊት ከም ትብሎ ኣብዚ መስርሕ እዚ እውን ኣተሓስባናን ውሽጣዊ መርገጺናን ዓቢ ዝኾነ ጽልዋ እዩ ዘለዎ፣ ወይ ነዚ ውሽጣዊ ሲስተም ናይ ኣካላትና ይድግፍ ወይ ድማ ብኣንጻሩ። ሓደ ኣወንታዊ ዝኾነ መልእኽቲ ናብ ኣካላትና እንተሰዲድና ናይ ምሕዋይን ሕማማት ምክልኻልን ውሽጣዊ ድፋዕና ዝሓየለ እዩ ዝኸውን። ኣሉታውያን ሓሳባትን ስምዒታትን ከም ፍርሒ፣ ጭንቀት፣ ሕርቃን ግን ብኣንጻሩ ነቲ ናይ ምሕዋይ መስርሕ ኣደናጉዮም ሕማማት ናይ ምክልኻል ዓቕምና እዮም ዘዳኽሙ። ኣካላትካ ንጹር ዝኾነ መስትያት ናይ ኣተሓስባኻ መርገጺታትካን ስምዒታትካን እዩ። እቲ መልእኽቲ ናይዛ መጽሓፍ ንጹር እዩ። ፍረ ክቕየር፣ ዘርኢ ቀይር፣ ኣተሓስባኻ ቀይር፣ ኩሉ ነገር ክቕየር እዩ። ሰናይ ሕሰብ፣ ብዙሕ ጽቡቕ ነገር ናብ ህይወትካ ክትስሕብ ኢኻ። ምሳኹም ዝጸናሕኹ ሳይሞን እየ። ዝመጽእ ግዜ ብኻልእ መሃሪ መደብ ክሳብ ንራኸብ ሰላም።